ህወሓት ምስ ኣቐባሊ ቃል እቲ ውድብ ዝዋቃዕ መግለጺ ኣውጺኦም። ኣቐባሊ ቃል ህወሓት ሚኬል ኣስገዶም ምስ ልሳን እቲ ውድብ ዝኾነ ወይን ጋዜጣ ኣብ ዝገብሮ ናይ ቪድዮ ቃለ መሕትት፣ ስምምዕነት ፕሪቶርያ 100 ብ100 ፈሪሱ ዘሎ ጸገም ብሰላማዊ መንገዲ ንኽፍታሕ ዝኽእለሉ ዕድል ዜሮ እዩ ክብል ኣብ መድረብ ዘስምዓሉ ህሞት፣ ትማሊ ኣማስዩ ኣብ ዝወጸ ሰሙናዊ መግለጺ እቲ ውድብ ድማ፣ ሕዚ እውን እቲ ቀዳማይ ምርጫና ስምምዕነት ፕሪቶርያ ምፍጻምን ኩሎም መፈላለያት ድማ ብሰላማዊ መንገዲ ፍታሕ ክረኽቡ ምግባሩ እዩ ክብል ንባዕሉ ዝዋቃዕ መግለጺ ኣውጺኦም። ኣይተ ሚካኤል ኣስገዶም ኣብቲ ናይ ብቕድሚ ትማሊ ቃለ መሕትቶም፣ ምስ ፌደራላዊ መንግስቲ ዝተፈረመ ስምምዕ ምቁራጽ ተጻብኦታት ፕሪቶርያ ሙሉእ ብሙሉእ ከም ዝተበተነን ብወግዒ ተዛሪቡ እዮም። ንሱ ወሲኹ፣ እቲ ስምምዕ ፕሪቶርያ ሙሉእ ብሙሉእ ከም ዝተጣሕሰን ብምግላጽ፣ ህወሓት ህላወ እቲ ስምምዕ ከም ዘይቕበሎን ኣረጋጊጹ እዩ። ህወሓት መንግስቲ ፌደራል ምጥፋእ ዓሌት ኣዊጁ ኣሎ ብምባል ንዳግማይ ምጽናት ዓሌት ኲናት ይሸባሸብ ኣብ ዘለሉ እዋን፣ ተቓወምቲ ድማ ኣንጻር ናይ ምድሓን ጉዳይ ዝበልዎ ዳግማይ ጽንተት ተሰሊፎም ኣለዉ ብምባል፣ ንሶም ከም ብሄራዊ ክሕደት ዝፈጸሙ ከም ዝቑጸሩ ሓቢሩ ነይሩ። እቲ ውድብ ትማሊ ማስዮ ኣብ ዝወጸ ሰሙናዊ መግለጺ ድማ፣ እቲ ገጢሙና ዘሎ ከም ህዝቢ ናይ ምቕጻልን ዘይምቕጻልን ሓደጋ፣ ሕዚ እውን ከም ቀደምካ ብጎድንቶም ንውሽጣውን ደጋውን ጽዕንቶታት ብምብዳህ በብግዜኡ እናተመዓራረዩ ዝቃለሱ ዘለዉ ስትራተጂክ ዓቕምታት መኸተ ማለት እውን ህወሓት፣ ሰራዊት ትግራይን ግዝያዊ ምምሕዳርን ረቢብካ ከም ህዝቢ ቀጻልነትካ ብምርግጋጽ ልኡላውነትካን መሰል ዓርሰ ውሳነኻን ንምውሓስ ኣብ ዝግበር ዘሎ ቃልሲ ወሳናይ ተራኻ ክትዋጻእ ይግባእ ክብል ዝሓበረ ኮይኑ፣ ቀዳማይ ምርጫና ድማ ስምምዕነት ፕሪቶርያ ምፍጻምን ኩሎም ኣፈላላያት ብሰላማዊ መንገዲ ፍታሕ ክረኽቡ ምግባር እዩ ኢሎም። መንግስቲ ኢትዮጵያ ህዝቢ ትግራይ ንምጽናት ግልጺ ትልሚ ብምውጻእ ኣብ ዝሓለፉ ዓመታት ቅሉዕ ወተሃደራዊ ወራር ኣዋጅ ኣዊጁ ጅምላዊ ጨፍጫፍ ኣካይዱ እዩ። ቁሸታትናን ከተማትናን ብቁምብላታት ኣዕንዩ፣ ኣብያተ እምነትና በሳቢሱ፣ ብሓፈሻ ህዝቢ ትግራይ ካብ ገጸ ምድሪ ንምጥፋእ ይኽእሉ እዮም ዝበሎም ግፍዕታት ፈጺሙ እዩ ክብል ከሲሶም። ህዝቢ ትግራይን ህወሓትን ስምምዕነት ፕሪቶርያ ክትግበርን ኩሎም ኣፈላላያት ብሰላማዊ ፖለቲካዊ ዘተ ክፍትሑ ዘይተሓለለ ጻዕሪ ገይሮም እዮም ዝብል ህወሓት ኣብ መግለጺኡ ድማ፣ መንግስቲ ኢትዮጵያ ድማ ብኣንጻሩ ኣብ ክንዲ እቲ ስምምዕ ኣብ ትሕቲ ወራር ዘሎ ህዝቢ ሓራ ዝወጽእን ዝተመዛበለን ዝተሰደደን ህዝቢ ዝምልስ፣ ብኣንጻሩ ናብ ካሊእ ዙር ወተሃደራዊ ወፍሪ ንምእታው ኣብ ምህንዳድ ኣሎ ክብል እዩ ከሲሱ ዘሎ። ካብዚ ብዝሓለፈ ድማ ህዝቢ ትግራይ መረበቱ መናጭቱ ንምብታን ዘይሕጋዊ ውሳነታት ምሕላፍን ተጀሚሩ ዝነበረ ኣገልግሎት ምዕጻውን መሃያ ሰራሕተኛታት መንግስቲ ሓዊሱ በጀት እቲ ክልል ብምኽልካልን ህዝብና ብጥሜት ክሃልቕ ይሰርሕ ኣሎ ድማ እዩ ዝበል። ህዝቢ ትግራይ ምስኳን ዝከኣል ሓድነቱ እንትዝረግን ዓቕምታት ጠሚረን ዘቃልሳ ውድባትን ብሄራውያን ትካላትን ውዳበታቱን እንትፈርሳ እዩን ካብ ዝብል ገምጋም ብምብጋስ ድማ ኣብ ልዕሊ ትግራይ ተኸታተል ወፍሪ ክካየድ ምጽንሑን ብምግላጽ፣ ሕዚ እውን ነዚ ኣጠናኺሩ ይቕጽለሉ ከም ዘሎ እዩ ዝሕብር። ኣብ መወዳእታ ሽቶ ድማ ህዝቢ ትግራይ ብሓድነት ብውዳበን ኣብ ዘይቃለሰሎ ብርኪ ብምብጻሕ ዝጀመሮ ኣዋጅ ጀኖሳይድ ብወተሃደራዊ ወፍሪ ንምምላእ ዝዓለመ ምዃኑ ብምሕባር፣ ህዝቢ ትግራይ ግን እዚ ክኸውን ዘይፈቅድ ምዃኑ የረዲኡ ዘሎ። እዚ ገጢሙና ዘሎ ዝበሎ ከም ህዝቢ ናይ ምቕጻልን ዘይምቕጻልን ሓደጋ ንምብዳህ ድማ ኣብ ጎድኒ ውድብኩም ህወሓት ተሰለፉ ዝብል እቲ ውዳበ፣ ሰራዊት ትግራይን ግዝያዊ ምምሕዳርን እውን ብተመሳሳሊ ብምስላፍ ከም ህዝቢ ቀጻልነትካ ብምርግጋጽ ልኡላውነትን መሰል ዓርሰ ውሳነን ንምውሓስ ኣብ ዝግበር ዘሎ ቃልሲ ወሳናይ ተራ ክዋጻእ እዩ ጸዊዑ ዘሎ። ሕዚ እውን እቲ ቀዳማይ ምርጫና ስምምዕነት ምፍጻም እዩ ዝብል ውድብ ህወሓት፣ ኩሎም ኣፈላላያት ብሰላማዊ መንገዲ ፍታሕ ክረኽቡ ከም ዝደሊ ድማ እዩ እቲ ውድብ ኣፍሊጡ ዘሎ። መንግስቲ ኤርትራ ኣብ ልዕሊ ኣብ ስደት ዝነብሩን ግዳይ ናይቲ ጉጅለ ኣብ ልዕሊ ዝኾኑን ደለይቲ ፍትሒ ስጉምቲ ንምውሳድ ሕጋዊ መስርሕ ድሕሪ ምጅማሩ፣ ብናይ ሓሶት ዑቕባ ኣብ ኣሜሪካ ክነብሩ ኣብ ልዕሊ ዝጸንሑ ዕሱባት እቲ ጉጅለ ክሲ ተመስሪቱ ጉዳዮም ናብ ኣይስ ኣምሪሑ ከም ዘሎ ተገሊጹ። ከምዚ ዓይነት ሕጋዊ ስጉምቲ ኣብ ልዕሊ ኣብ ስደት ዝነብሩ ደለይቲ ፍትሒ ከይተረፈ ኣሉታዊ ጽልዋ ክሕድር ይኽእል እዩ ካብ ዝብል ስክፍታ፣ ንመንግስቲ ኤርትራ ክድግፉ ኣብ ልዕሊ ዝጸንሑ ሓተትቲ ዑቕባ ዝተወስደ ዝኾነ ዓይነት ስጉምቲ ብወገን ደለይቲ ፍትሒ ከም ዘይጸንሐ ዝፍለጥ ኮይኑ፣ ይኹን እምበር መንግስቲ ህግደፍ ነቲ ቀይሕ መስመር ብምስጋር ግዳይ ንዝኾኑ ዜጋታት ከፈራርሕ ብምጅማሩ ናብ ሕጋዊ ስጉምቲ ተኣትዩ ምህላዉ እዩ እዚ ሓበሬታ ዘረድእ። በዚ መሰረት ክልተ ናይ ሓሶት ዑቕባ ብምሕታት ኣብ ኣሜሪካ ክነብሩ ዝጸንሑ ክልተ ደገፍቲ መንግስቲ ኤርትራ ጉዳዮም ብሕጊ ተታሒዙ ምህላዉ ዝተሓበረ ኮይኑ፣ ርእሶም ወልደማርያምን ዓንዶም በሽርን ከምኡ እውን ራእሲ ማሕራይ ወዲ ሰውራ ዝተባህሉ ውልቀ ሰባት ጉዳዮም ዳግማይ ክምርመር ገበናቶም ክጽናዕ ንምጅማሩ እዩ እቲ ዝረኸብናዮ ሓበሬታ ተመልኪቱ ዘሎ። በዚ መሰረት ክልተ ናይ ሓሶት ዑቕባ ብምሕታት ኣብ ኣሜሪካ ክነብሩ ዝጸንሑ ዕሱባት ደገፍቲ ምልኪ ዝበሎም እቶም ደለይቲ ፍትሒ ጉዳዮም ብሕጊ ተታሒዙ ምህላዉ ዝሓበሩ ኮይኖም፣ ርእሶም ወልደማርያም፣ ዓንዶም በሽር ከምኡ እውን ራእሲ ማሕራይ ወዲ ሰውራ ዝተባህሉ ውልቀ ሰባት ጉዳዮም ዳግማይ ክምርመርን ገበናቶም ክጽናዕን ምጅማሩ እዩ ኣረዲኡ ዘሎ። ራእሲ ማሕራይ ወዲ ሰውራ ዝተባህለ ውልቀ ሰብ ካብ 2010 ጀሚሩ ብ14 ገበናት ስርቂ ተኸሲሱ ናብ ቤት ፍርዲ ዝቐረበን ንኽጥረዝ ዝተፈርደን ደጋፊ ምልኪ ኮይኑ፣ ናብ ኤርትራን ብህግደፍ ሕሰም ከይወርዶን ብምስጋእ ክሳብ ለይቲ ኣማኢት ኣሽሓት ናይ ጠበቓ ገንዘብ ብምኽፋል ኣብ ኣሜሪካ ክነብር ዝጸንሐን ኣብ ልዕሊ ግዳይ ህግደፍ ዝኾኑ ዜጋታት እውን ዝሓነጸለንን ዝተሓዘለን ሰብ ኮይኑ፣ ርእሶም ወልደማርያም ዓንዶም በሽር ብወገኑ ኢትዮጵያዊ ትውልዲ ተሰኪሙ ልዕሊ ኤርትራዊ ኤርትራዊ ንምምሳል ዝቃለስ ብህግደፍ ተመሪጹ ኣብ ጽንተት ዜጋታት ኤርትራ ተዋፊሩ ምጽንሑ እዮም እቶም ደለይቲ ፍትሒ ዝኸሱ። ራእሲ ማሕራይ ወዲ ሰውራ ኣብዚ ሰዓት እዚ እውን እንተኾነ ቀንዲ ባርያ ህግደፍ እዩ ዝብልዎ እቶም ደለይቲ ፍትሒ፣ ወጽዓን መከራን ህዝብና ኣብ ምንዋሕን ዝሰርሕ ሰብ ብምዃኑ ይንቀሳቐስ ከም ዘሎ እዮም ዝሕብሩ። ንደለይቲ ፍትሒ ከም ተመን ጨፍጭፍዎም፣ ስድራ ተቓወምቲ ክጸንቱ ኣለዎም ብምባል ኣብ ልዕሊ ዜጋታት ዝኣወጆ ናይ ጽንተት ቃላት ተሰኒዱ ናብ ሕጋዊ መስርሕ ከም ዝቐረበን ትውልደ ኢትዮጵያዊ ርእሶም በሽር እውን ብተመሳሳሊ ብገበናቱ ኣብ ሕጋዊ መስርሕ ኣትዩ ምህላውን ጠበቓ ገበናት ኢሚግሬሽን ኣሜሪካ እውን ሙሉእ ሓበሬታ ተዋሂቡ ምህላው እዩ እቲ ሓበሬታ ኣረዲኡ ዘሎ። እቲ ራእሲ ማሕራይ ወይ ድማ ወዲ ሰውራ ብዝበሃል ዝፍለጥ ውልቀ ሰብ ኣብዚ ሰዓት እዚ እውን እንተኾነ ቀንዲ ተለኣኣኺ ጉጅለ ህግደፍ ብምዃን ወጽዓን መከራን ህዝቢ ኣብ ምንዋሕ ዝሰርሕ ሰብ ምዃኑ ዝጠቕሱ እቶም ደለይቲ ፍትሒ፣ ከም ተመን ይጨፍጨፉን ስድራ ተቓወምቲ እውን ክጸንቱ ኣለዎም ብዝብል እዩ እቲ ኣብ ልዕሊ ተቓለስቲ ዘብጽሖ ዘሎ በደል ናብ ክሲ ቀሪቡ ዘሎ። መንግስቲ ኤርትራ ኣብ ልዕሊ እቶም 13 ኣስማቶም ዝተጠቕሱን 150 ኣስማቶም ዘይተጠቕሱን ደለይቲ ፍትሒ ሕጋዊ ስጉምቲ ንምውሳድ ኣብ ፌደራላዊ ቤት ፍርዲ ሲያትል ሲቪላዊ ክሲ ምምስራቱ ዝፍለጥ ኮይኑ፣ ከም ግብረ መልሲ ናይቲ ህግደፍ ዝመረጾ መንገዲ ድማ ብርክት ዝበሉ ደገፍቲ ምልኪ ብሓሶት ዝረኸብዎ ዕቑባ ኣብ ሓደጋ ክወድቕ ምዃኑን ገበናቶም ክሕተትሉ ምዃኖም እዩ ነጺሩ ዘሎ። እዚ ሕጋዊ ጥምጥም በጺሕዎ ዘሎ ደረጃን ክሳብ ሕጂ ክኸይድ ዝጸንሐ ሕጋዊ መስርሕን ኣመልኪቶም ምስ ህዝቢ ምሂን ንምባል ናብ ትሽዓተ ከተማታት ኣሜሪካ ዑደት ከካይዱ መደብ ሒዞም ምህላዎም ዝተገልጸ ኮይኑ፣ መጋቢት 28 ዳላስ፣ መጋቢት 29 ዴንቨር፣ ሚያዝያ 4 ሲያትል፣ ሚያዝያ 18 ኣትላንታን ካልኦት ከባብታትን ድማ ናይ ዑደት መደባት ተዳልዩ ከም ዘሎ እዩ ተሓቢሩ ዘሎ። ኣብዘን ከተማታትን ከባቢኡን ዝርከቡ ደለይቲ ፍትሒ ድማ እዚ ኣገዳሲ ናይ ቃልሲ መድረኽ ተረኺቦም ድምጾም ከስምዑ እዩ ጻውዒት ቀሪቡሎም ዘሎ። ኢራን ንመግለጺ ፕረዚደንት ኣሜሪካ ዶናልድ ትራምፕ ምላሽ ሂባ። ሓያሎ ማዕኸናት ዜና ፍሉይ ልኡኽ ዶናልድ ትራምፕ ስቲቭ ዊትኮፍን ጃረድ ኩሽነርን ምስ ኣፈኛ ባይቶ ኢራን መሓመድ ባገር ጋሊባፍ ምዝራቦም ፍልፍላት ብምጥቃስ ቅድሚ ሰዓታት ጸብጺበን ነይረን እየን። ሕዚ ድማ መሓመድ ባገር ጋሊባፍ ኣብ ኤክስ ምስ ኣሜሪካ ዝኾነ ድርድር ከም ዘይተገብረ ኣስፊሩ ዘሎ። ወሲኹ ድማ እዚ ናይ ሓሶት ዜና ንዕዳጋታት ነዳዲ ንምቁጽጻር ይጥቀምሉ ይህልውን ከምኡ እውን ህዝቢ ኢራን ድማ ወረርቲ መሊኦም ክቕጽዑ ይጠልብ ኣሎ